ቲዲኤፍን ተተጨፍሊቁ ዘባና ቢሲያስን ሀገራት ማዕከላይ መብራቅን ክውረር ይዝብል ቃል ጀርናል ጻጥቃን ኣብዚ ሓለፈ ሳልስቲ ጀርናል ጻጥቃን ግብረ ትንሣኤ ብዛዕባ ህልው ኩነታት ኩናት ትግራይን ቀጻሊ ኣንፎትን ኣመልኪቶም ኣብ ሓንቲ ዘ ኤሌፋንት ትበሃል ማዕከን ዜና ሰፊሕ ትንተን ኣቕሪቡ ነይሩ እቲ ዝተዘርግሐ ጽሑፍ ናይ ውልቁ ርእቶ ደኣ እምበር ናይ ህወሓት ርእቶ ከምዘይውክል እኳ እንተገለጸ ብኩሉ መለክዒታቱ ግን ንመርገጽ ናይ ህወሓት ስለ ዘንጸባረቕ ከም ዘለዎ ተርጉምና ናባኹም ነቕርቦም እቲ ዝቐረበ ጽሑፍ ብሓፈሻ ንዕላማ ገስጋስን ህወሓት ናብ ኣዲስ ኣበባ ጸቕጢ ድሮናት ዘጋጥሞም ዝላቕን እቲ ኩናት ኣብ ህዝቢ ፈጢርዎ ዘሎ ሕሰምን ዝጠቅስ እዩ ተወሳኺ እቲ ዝካየድ ዘሎ ኩናት ንስውር ድሌት ኢሳያስ ዘማልእ ምስ ምዃኑ ከም ዘለዎ እንተዳ ቐጺሉ ኣብ መወዳእታ ዞባ ቐርኒ ኣፍሪቃ ብኢሳያስን ሃገራት ማእከላይ ምብራቕን ክብሓት ምዃኑ እዩ ዝገልጽ መንግስቲ ኢትዮጵያ ሰራዊቱ ኣብ ዶባ ትግራይ ኣስፊሩ ንትግራይ ንምኽርዳም ኣብዝሓለፈ ሰሙን ኣብ ዝወሰነሉ እዋን ነቲ ብመንግስቲ ኢትዮጵያን ኤርትራን ኣብ ልዕሊ ህዝብን መንግስትን ትግራይ ዝተኣወጀ ኩናት ናብ ሓድሽ መድረኽ ኣሰጋጊርዎ ይርከብ እቲ ሕጂ ዝካየድ ዘሎ ኩናት ንህዝብን መንግስትን ትግራይ ናይ ህልውና ውግእ ብምዃኑ ከም ሓድሽ መድረኽ ዝረአ ዘሎም ኣብዚ ኩናት እዚ ዕላማ ህወሓት በቲ ሓደ ወገን ነቲ ኣብ ፍጹም ዕፅዋን ክርደና ንኣትዩም ናይ ጃምላዊ ህልቂት ሓደጋ ዘንጸላልዎ ዘሎ ህዝቢ ትግራይ ንምድሓን በቲ ካልእ ወገን ድማ ኩሉ ብዘይ ኣፈላላይ ዘሳትፍ ብሄራዊ መሰላት ትሕሎን ኢትዮጵያ ንምምስራት እዩ ካብዚ ሓሊፉ ግና ናብ ኣዲስ ኣበባ ኣቲና ቀዋሚ ስልጣን ናይ መሓዝ መደብ ይብልና ኣብ ክንድኡ ህዝቢ ትግራይ ሃገራዊ ሕገ መንግስቲ ብዝሃቦ መሰል ተጠቂሞም ባዕሉ ብባዕሉ ብዘይ ገደብ ንኽመሓደር ንምሕጋዝ ዕላማ ቓልስና ልክዕ ቅድሚ ዓመት መንግስትታት ኢትዮጵያን ኤርትራን ንክልል ትግራይ ምስ ወረሩ ኣብ ልዕሊ ህዝቢ ትግራይ ሰፍ ዘይብል ጨፍጨፋን ምግሃዝ ሰብኣዊ መሰላትን ኣካይዶም እዮም ነዚ ሽግር እዚ ንምፍታሕ ንገበነኛታት ናብ ሕጊ ንምቕራብን ድማ ህወሓት ዝጠርንፎ ፖለቲካን ውድባት ናይ ትግራይ እንታይ ግብረ መልሲ ንምውሳድ ኣብ ዝብል ጉዳይ ኣብ መፅናዕቲ ነይሩ ከም ውፅኢት ድማ ጎረባብቲ ክልላት ኣምሓራን ዓፋርን ዝስንጠቕ ኩናት ክካየድ ስለ ዝተወሰነ ነቲ ኩናት ብዝለዓለ ሓላፍነት እተካይድ ሰንትራል ኮማንድ እትበሃል ናይ መሪሕነት ኮሚተ ቆይማ እዛ ሕጂ ኣነ ከም ኣባል ኮይነት ዝሰርሓላ ዘለኹ ኮሚተ ብታሕቲ ክልላዊ መንግስቲ ትግራይ ብምዃን ነቲ ካብ መጀመሪኡ ክሳብ ሕጂ ዝካየድ ዘሎ ደሞኡ ናይ ህልውና ኩናት ኣብ ምምራሕያ ትርከብ ኣብ ወርሒ ሰነ ሰራዊት ትግራይ ዝበዝሐ ክፋል ክልል ትግራይ ምስ ተቆፃፀረ መሪሕነትና ንሰላምን ቀዳምነት ብምሃብ 8 ነጥብታት ዘጠቓለለ ናይ ሰላም ቅድሚ ኩነት ናብቲ ብኣብዪ ኣሕመድ ዝምራሕ ማእከላይ መንግስቲ ናይ ሰላም ፀውዒት ኣቕሪብ እዩ ኣብዪ ኣሕመድ ነዞም ዘቕረብናዮም ናይ ሰላም ነጥብታት ፀማም እዚ ንብርእሲ ምሃቡ ብማሕበረሰብ ዓለም ዝቐርብ ዝነበረ ናይ ሰላም ፀውዒት እውን ተረጋጋሚ ክነፅጎ ፀኒሕ እዩ ስርዓት ኣዲስ ኣበባ ነቲ ዘቕረብናዮ ናይ ሰላም ፀውዒት ምንፃጉ ጥራይ ዘይኮነ ንምንቅስቓስ ረድኤት ዝተፈላለዩ ዕንቅፋታት ብምግባር ኣብ ልዕሊ ህዝቢ ትግራይ ዝፀንሖ ህዝቢ ናይ ምፅናት ኣጀንዳ እውን ብተዓፃፃፊ ክቕፅሎ ወሲኑ እዩ ወላ እኳ እቲ ኣብ ህዝብና ተኣውጁ ዘሎ ጥሜት ናይ ምፅናት ውዲት ኣብ ማዕከናት ዜና ከምቲ ዝግባእ ይሰነድ እቲ ባይታ ዘሎ ናይ ህዝብና ሓሰም ግን ኣብ ዞባና ምብራቕ ኣፍሪቃ እቲ ዝዓበየ ሰብኣዊ ቕልውላዊ እዩ ነፍሲ ወከፍ መዓልቲ ህዝብና ብሓፈሻ ድማ ኣዴታትን ህፃናትን ብጥሜት ይረግፉ ኣለዉ ተወሳኺ ሕፅረት ናይ መድሃኒት ስለ ዘሎ ናይ ሕክምና ትሕተ ቅርፅኑን ዓኒን ተዘሚትን ብምፅንሑ ሰኣን ሕክምናዊ ሓገዛትን ክንክናትን ዓሰርታት ኣሽሓት ካብ ህዝብና ሓደጋ ህልቂት ተቓሊዖም ኣለዉ ካብዚ ክንርድኦ ከም እንኽእል ኣብዪ ኣሕመድ ልዕሊ ተኣዊጅዎ ዘሎ ቀጥታዊ ኩናት ህዝብና ንምህላቕ ንጥሜትን ኣገልግሎት ሕክምናን ከም መሳርሒ ኩናት ብምጥቃም ሕሰም ህዝብና ኣብ ምግዳድ እዩ ዝርከብ ዘሎም ነዚ ኣህላቕ ውዲት ኣብ ግምት ስለ ዘእተወይ ድማ መንግስቲ ትግራይ ኣብ ርእስቲ ነቲ ኩነታት ንምፍታሕ ኩናት ከካይድ ምፅንሖም ምስዝተፈላለያ ውድባትን ፖለቲካ ና ኢትዮጵያ ብምስማር ግዙፍ ናይ ቃልሲ ግንባር ዝመስረተ እዚ ስሙር ግንባር እዚ ንከም በዓል ኣገው ሶማል ኦሮሞ ዓፋር ዝኣመሰላ ፖለቲካያን ምንቅስቓሳ ዝጠርንፍ እኳ እንተኾነ ሃርነታዊ ምንቅስቓስ ኦሮሞ ግን ንህወሓት ብምስዓብቲ ዝዓበየ ዕጥቃ ውድብ እዩ እዚ ዝተመስረተ ግንባር ንኽሰፍሕ ውጥናት ስለ ዘሎም ኣብ መጻኢ ንከም ኣምሓሩ ዝኣመሰሉ ክልላትን ብሄራትን እውን ክሓቁፍ መደብ ተታሒዙ ይርከብ ኣብዚ ግልፂ ክኸውን ዘለዎ እቲ ነካይዶ ዘለና ቓልሲ ንቑዋማዊ ሕገ መንግስቲ ንምዕቃብን መሰል ብሄራት ንምውሓስን ዝዓለመ እዩ ብኣንጻሩ እቲ ንማእከላይ መንግስቲ ዝመርሕ ዘሎ ናይ ብልፅግና ስርዓት ኣብዪ ሕገ መንግስቲ ፍሪሱ ነቲ ሃገር ብዘይገደብ ምምራሕ ኣብ ምፅዓር ይርከብ ኣሎም
በዚ ምክንያት እዚ ድማ ፍትሓውነት ቃልስና ጎሊሑ ክረአ ይኽእል። ብፍላይ ፖለቲከኛታት ናይ ክልል ኣምሓራ ነቲ ንነዊሕ ዘመናት ዝቐጸለ ኣብቲ ሃገር ሱር ሰዲዱ ዝጸንሐ ዓብላልነቶም ንምብርባር ነቲ ዓብላልነት ኣምሓራ ዝማእከሉና ኢትዮጵያ ፖለቲካዊ ቅርፂ ኣብ ህዝቢ ንኸስርፁ ከም ዝሓልሙ እዮም ዘለዉ። ነዚ ሕልሚ እዚ ንምጭባጥ ድማ ኣሽሓት መንእሰያት ብሽም ኢትዮጵያ ኣደናጊሮም ኣብ ዘይውዳእ ኩናት ይጠብስዎም ኣለዉ። ነዚ ቀደም ነቲ ሃገር ዘዕነወን ንህዝቢ እውን ግዳይ ዓሌታውን ፖለቲካን ምምቕቓል ዝገበረ ፖለቲካዊ ታሪክ ኣፅኒዕና ንቃለስ ብምህላውና ኢና ብፖለቲከኛታት ኣምሓራ ምሒር ንፅላእ ዘለና። ማዕረ ማዕሪኡ ድማ ስርዓት ኣዲስ ኣበባ ንሕጋዊ መሰላት ብሄራት ክልላት ብምትሓስ ኩሉ ስልጣን ኣብ ማእከላይ መንግስቲ ክጥርንፎ ይደሊ ብምህላው ኣንጻር ኣብዪ ኣሕመድ ናይ ኣምሓራ ሕሉፍ ፖለቲከኛታትን ድርብ ቃልሲና ነካይድ ዘለና። እዚ ናይ ኣምሓሩ ናይ ኣብዪ ኣሕመድ ሕሉፍ ኣረኣያ ክሳብ ክንደይ ዓናዊ ከም ዝኾነ ንምርዳም ኣብ መብዛሕትአን ክልላት ናይቲ ሃገር ኣንጻር መንግስቲ ዝቃለሱ ዘለዉ ዕጡቓት ውድባት ምርኣይ ኣኻል እዩ። ነዚ ኩሉ ሽግራት ክፈትሕ ዝኽእል እቲ እንኮ መፍትሒ ድማ ነቲ ብ1995 ዝተነጥፈን ዝጸደቐን ቅዋም ናይቲ ሃገር ምዕቃብን ምኽባርን እዩ። ከም ውፅኢቱ ህወሓት ሕገ መንግስቲ ንክኽበር ጠለባት ኣቕሪቡ ሰማዕ ምሳነ ብኩናት ነቲ ዘይሕጋውን ኣንጻር ቅዋም ዝንቀሳቐስን መንግስቲ ካብ ስልጣን ብምእላይ ብኻልእ ግዜያዊ መንግስቲ ንምትካዕ ዕጥቃዊ ቃልሲ ክካይድ ጸኒሑ እዩ። ብዙሓት ናይ ውሽጢን ናይ ደገን ወገናት ነዚ ኩነታት እዚ ምስቲ ንደርጊ ስዒርና ናብ ስልጣን ዝመጻእናሉ ናይ 1991 ኩነታት ከመሳስልዎ ይስምዑ እዮም። እንተኾነ ግን እቲ ናይ ሽዑ ናይ ሕጅን ፖለቲካዊ ሃዋህው ኣዝዩ ዝተፈላለየ ብምዃኖም ናይ ሽዑ ታሪክ ከም ዘይድገም ከነብርሃሎም ንደሊ። ካብዚ ክንገልጾ ጸናሕና ታሪኻዊ ምምስሳል ብኹለን ናይ ውሽጣውን ፖለቲካውን ውድባት ተወከልቲ ብሄራትን ማሕበረሰብ ዓለምን ዝተማእከለን ዝተመወለን ሃገራዊ ዘተ ክካየ ስለ ንድግፍ ሓድሽ መንግስቲ ምምስራት ናትና ሓላፍነት ጥራይ ኣይኮነን። ኣብ መንጎዞም ዝተፈላለየ ኣካላት ዝኽሰት ፖለቲካዊ ራእን ስነ ሓሳብን ኣዝዩ ፍልይ ዝበለ ብምዃኑ እዚ ውድባት ዝግበር ዘተ ከምቲ ብዓውደ ኩናት ክንርእዮ ዝጸናሓና ገስጋስ ዓብ ገስጋስ ከምፅእ ኣይከኣለን። እንተኾነ እዚ መንጎ ኣባላት ናይዛ መስሪት ናያ ዘለና ሓዳስ ግንባር ዝተረኣየ መጠናዊ ምስጓም ፍልልይ ናይ ሓሳባት ዘበግሶ ብምዃኑ ናብ ሓደ ሰሙን ሃገራዊ ፕሮግራም ምምጻእ ከም ዓብ ብልጫ ኢና ንርዮም። እቲ ብኣፍ ደገ ኣዲስ ኣበባ ተጸጊዑና ዝነበርናሉ ወተሃደራዊ ገስጋስ ኣብ ውሽጥን ኣብ ደገን ዓበሻ ቕሎትን ነውፅን ፈጢሩ ከም ዝነበረ ኩልና ንሰማምዓሉ እዩ። እቲ ውሽጢ ክልልና ካብ ክልልና ወፃእ ናብ ልዕሊ ተጋሩ ዝወርድ ስቓይ ንሓዋር ንምእላይና ናብ ኣንፈት ኣዲስ ኣበባ ወተሃደራዊ ገስጋስ ኣንቂድና። ነዚ መዓልታዊ ኣብ ስቓይን ስጋኣትን ዝነብር ዘሎ ትግራዋይ ንምሕጋዝ ድማ ማሕበረሰብ ዓለም ግዲኡ ከበርክት ንፅወ። እንተኾነ ግን ነዚ ኣብ ልዕሊ ህዝብና ዝወርድ ዘሎ ስቓይ ዶ ንምባል ክሳብ ሕጂ ማሕበረሰብ ዓለም ዝግብኦ ተራ ከም ዘይተፃወተ ክንፅር ይግባ። ኣሜሪካ ሕብረት ኤውሮጳ ነቲ ብልዕሊ ህዝብና ክወርድ ዝፀንሐ ኣደራ ኣብ ምቅልዑ ዓብ ተራ ይፃወታ ብምህላወን ዝናኣት ስራሕ ኣሰሪሑ። እንተኾነ ግን እዘን ሃገራት እዚኣተን ካብ ምዝራብ ሓሊፈን እቲ ስቓይ ደዋ ምባል ዝኾነ ስጉምቲ ክወስዳ ብዘይምኽኣለን ክውቀሳ ይግባእ እዩ። ሃገራት ምዕራብ ብዘለዎን ዲፕሎማስያውን ቅጠባውን ከምኡን ፖለቲካውን ዓቕምታት እቲ ስቓይ ደው ንምባል ናኸኣላን ከለዋ ዝጭበጥ ኣበርክቶ ብዘይምግባርን ካብ ዘረባን መግናሕትን ሓሊፈን ናብ ተግባራውነት ክሰጋገራ ይግባእ። እዚ ግብራውነት ዘይብሉ ናይ ምዕራባውያን ሃገራት ግብረ መልስን ስቕታን ሃገራት ኣፍሪቃ ድማ ኣብዪ ኣሕመድ በቲ ሓደ ወገን ኣንጻር ምዕራባውያን ኣፍሪቃውያን ሃገራት ክንቀሳቐስ በቲ ካልእ ወገን ድማ ንኸም ኢራን፣ ቱርኪ፣ ቻይናን ኢማራት ዝኣመሰለ ሃገራት ኣብዚ ዞባ ክዕንድራ መገዲ ክኸፍት እዩ ዘሎም። እዘን ሃገራት እዚኣተ ናብ ርእስቲ ነቲ ጨፍጫፍ ስርዓት ኣዲስ ኣበባ ዝህቦ ፀንሓት ዲፕሎማስያዊ ደገፍ ኣብ ምልጋሳ ፅዋርውን ክነጥፋ ፀኒሐን እየን። ስለዚ ኣብዪ ኣሕመድ ንዓና ንምጥፋእ ኣፅዋር ክረክብ እንከሎ ንሕና ግን ነብስና ንምክልኻል ካብ ናይ ቃላት ደገፍ ሓሊፉ ዝኾነ ሓገዝ ክንረክብ ኣይከኣልና። እዚ ኩነታት እዚ ድማ ነቲ ብልዕሊ ህዝብና ክወርድ ዝፀንሐ ሽግር መሊሱ ከም ዝተሓላለኽ ዝገበሮም። እዚ ንኣብዪ ኣሕመድ ኣፅዋር ዝህባ ዘለዋ ሃገራት ንኢትዮጵያ ካብ ምብትታን ንምድሓል ኣብቲ ተግባር ይሳተፋ ከም ዘለዋ ስሕት ኢለን ክገልፃ ይስማዓ እኳ እንተኾና ኣብ ተግባር ክንሪኦን ከለና ግን ኢትዮጵያ ንምድሓን ዘይኮነ ኣብዪ ኣሕመድ ንምሕላው ስልጣን ንምውሓስን እየን ክንቀሳቐሳ ፀኒሐን። ባይቶ ፀጥታ ውድብ ሕብራት ሃገራት እውን ነዚ ናይ ህዝቢ መዓደው ንምባል ኣራሚ ውሳነ ክሕልፍ እናተገብኦን ከሎ ኩሉ ፃዕርታቱ በተናብዚ እዋን እዚ ምስርዓት ኣዲስ ኣበባ ብምውጋም ንህዝብና ዘድምያ ዘለዋ ሩስያን ቻይናን ክዕገት ፀኒሐ እዮም።
ዘንግልት ዓበይቲ ሃገራት ነተፃዕሪ ዝዕንቅፋ ዘለዋ ነጥብ ትግራይ ዝካየድ ዘሎ ኩናት ብመንፅር ስቓይ ናይ ህዝቢ ዘይኮነን ብዓይኒ ጂኦፖለቲካዊ ረብሓ ክጥምትኦ ብምፅናሕን እዩ። እዚ ድማ ኣንጻር ህዝቢ ትግራይ ደው ክብላ ዘገደደን። እዘን ሃገራት እዚኣተን ነቲ ብልዕሊ ህዝብና ክወር ዝፀንሐ ስቓይ ኣብ ምግዳድን ነቲ ግርጭት እውን ኣብ ምትሕልላኽን ዓብ ተራይ ፀወታ ብምህላወን እንተ ተኻኢሉ ናብ ልበን ክምለሳ እንተ ዘይኮይኑ ግን ማሕበረሰብ ዓለም ዓገብ ክብለን ንፅውዕ። መንግስቲ ኢትዮጵያ ካብ ዝተፈላለየ ሃገራት ናይ ኣፅዋርን ክኢላታትን ሓገዝ ክረክብ ኣብ ርእሲ ምፅንሖም ፖለቲካውን ዲፕሎማስያውን ደገፉን ይረክብ ብምህላው ንመስርሕ ሰላም ክዕንቅፎ ይረአ ኣሎም። እቲ ዝኸፍአ ድማ ኣብይ ኣሕመድ ናይ ተጨፍጫፍ ውልቀ መላኽን ዝኾነ ኢሳያስ ኣፈወርቂ ንዞባና ዝህቡ ክሕቦ ኣጀንዳ የሳስ ምህላው እዩ። ናይዚ እቲ ቐንዲ ዕላማ ብውልቀ መልእኽቲ ናይ ኢትዮጵያን ኤርትራን ከምኡውን ሶማል ዝዝወር ዞባ ቀርና ኣፍሪቃ ንምፍጣር ዝዓለመ እዩ። ብመንፅር ተኽታኹ ባህርያት ናይ ኢሳያስ ኣብ ግምተ እቲና እዚ ባህርያዊ ፀጋታትን እስትራቴጂካዊ ቀማምጡን ተጠማቲ ዝኾነ ዞባ ቀርና ኣፍሪቃ መዞም ሰለስተ ውልቀ መልእኽቲ ክሳብ ዝተባሕተ እቲ ዞባ ሰላም ክረክብ ማለት ዘበት እዩ። እዚ ማለት ኢሳያስ ኣገልጋሊ ሃገራት ምዕራብ ብምዃን ካብዞም ውልቀ መልእኽቲ ሓሊፉ ዞባና መፃወቲ ሃገራት ማእከላይ ምብራቅ ክኸውን እዩ። ከውፅኢቱ ቃልሲ ህዝቢ ትግራይ ብመንግስቲ ኢትዮጵያን ኤርትራን ተረኣ ተጨፍሊቑም ብሓፈሻ ምብራቅ ኣፍሪቃ ብፍላይ ዝባ ዞባ ቀርና ኣፍሪቃ ናይዞም ጓሓላሉ ስቡሕ ማዓድን መፃወትን ክኸውን እዩ። ስለዚ እቲ ሃብታምን ኣገዳስን ዝኾነ ዞባና ብኢሳያስን ልኡኻትን ክበሓት ንማሕበረሰብ ዓለምን ሃገራት ኣፍሪቃን የርብሓንዲ ዝብል ሕቶ መልሲ ክረኽብሉ ኣለዎም። እቲ መልሲ ኣይፋል እንተኮይኑ ነዚ ንምግታእ ኣራምስጉምቲ ንምውሳድ ግዜ እዩ ሕጂ። ኣብይ ኣሕመድ ንገስጋስ ሰራዊትና ንምዕጋት ካብ ዝተፈላለዩ ሃገራት ኣፅዋር ይልምን ድሮናት ንምግዛእውን ይልቃሕ ብምህላው ሃገርና ኢትዮጵያ ለማኒትን በዓልቲ ገዚፍ ዕዳን ይገብር ኣሎ። እዞም ሕጂ ብኣብይ ኣሕመድ ተለሚነን ኣብ ናይ ልማኖ ሸሓንኡ ቋሬጣ ዝተኽባ ዘለዎ ሃገራት ፅባሕ ንግሆ ብዛዕባኦም ክዝምር ዝገድድኦ ብምዃናን ልኡላውነትን ናፅነትን ሃገርና ኣብ ዋጋ ዕዳጋ የእትወሎም። ስለዚ ዘና ሃገራት እዚኣተን ስርዓት ኣዲስ ኣበባ ፅዋር ምሕጋዝ እንተደኣ ቐፂለን ዞባና ናብ ህውከት ከምርሓብ ርእሲ ምዃኑ እቲ ብሶርያ ሊብያ ነመንም ከምኡን ዩጎዝላብያ ዝተረእየም ኣሰቃቕ ተርእዮ ኣብ ኢትዮጵያ ከጋጥም እዩ። እዚ ማለት እዘን ለገስቲ ሃገራት ንኢትዮጵያ ካብ ምፍራስ ዘይኮነ ዘድሕንኣ ዘለዋ ናብ ዘየቋርፅን በታን ኩናትን እየን ዘምርሓኣ ዘለዋ። ኢትዮጵያ ካብዚ ኩሉ ጭንቅን ሓደጋን ምፍራስ ንምድሓን ድማ ሰዓቱ ሕጂ እዩ። ኣብዚ ጉዳይ ዝተረአ ኣሜሪካን ሃገራት ኤሮጳን ክምጎስ ይግብኦ እዩ። እዚ ማለት ግን ኣሜሪካ ንዓናውን ከምዘይትድግፍ ንፁር ክኾን ኣለዎም። ሰራዊትና ናብ ኣዲስ ኣበባ ኣብ ዝግስግሰሉ ዝነበረ እዋን ኣሜሪካ ቀጻሊ ትቃወም ከም ዝነበረት ናይ ቀረባ ተዘክሮ እዩ። እዚ ዘረጋግፀልና ድማ ሰራዊትና ናብ ኣዲስ ኣበባ ገጹ ምእንቲ ከይፅጋዕ ኣብ ልዕሊ ውድብ ህወሓት ዝተፈላለየ እገዛ እንዳገበረት ተጠንቀቕ ምንባራ እዩ። በዚ ኮይኑ በቲ እዚ ብሃገርና ዝካየድ ዘሎ ኩናት ናይ ዝተፈላለየ ሃገራት ኢድ ክኣትዎ ስለ ዝፀንሐ ብሰላማዊ መገዲ ናይ ምፍታሕ ዕድሉ እናማህመነ እዩ ዝመፅእ ዘሎ። በዚ ምክንያት ድማ ህወሓት ብዘይ ኣህግራዊ ናይ ኣፅዋር ፋይናንስን ሓገዛት በይኑ ተነፂሉ እዩ ናይ ህልውና ኩናት ዘካይድ ዘሎ። ብተወሳኺ ብሰንኪ ስርዓት ኣዲስ ኣበባ ከካይዶ ዝፀንሐ ምትዕንቓፍ ናይ ረድኤት ህዝብና ህይወቱ ዘውሕሰሉን ትንፋ ዝሰቑዓልን ዝኾነ ኣህግራውን ሰብኣውን ሓገዛት ክረክብ ኣይፀንሐን። እቲ ሓቂ እዚ እናኾነን ከሎ ግን ሰራዊትና ብህዝብና ተደገፈ ክሳብ መወዳእታ ከይተሓለለ ንመሰሎ ክቃለሱ እዩ። ተቓሊስና ክንዕወት ምዃንና እቲ ቅድሚ ሕጂ ኣንጻር ባዕዳውያን ገዛእቲ ዘካየድነን ዝተዓወትናሉ ንመኸተ ምስክር ዘየድልዩ ሓቂ እዩ። ድሮናት ኣብቲ ናብ ኣዲስ ኣበባ ዘካየድናዮ ዝነበርና ወታደራዊ ምንቅስቓስ ዝዓበየ ዕንቅፋት ኮይነናና ነይረን እየን። እዘን ብትካቦ ዝተረኽባ ድሮናት ንከበድቲ ፅዋርን ናይ ስንቂ ምንቅስቓሳትናን ዕላማ ዝገበራ ብምንባርን ካብ ኣፍ ደገ ኣዲስ ኣበባ ከነዝለቕ ተገዲድና ኢና። ኣብ ርእሲ እዚ እውን ኤርትራውያን ጀረናላትን ኣሃዱታት መካናይ ሰራዊት ኢትዮጵያን ብቐጥታ ክመርሑ ብምፅንሖም ናብ ኣዲስ ኣበባ ንኸይንኣቱ ዓብ ዕንቅፋት ኮይኖም ነዮም። በዚ ምክንያት እዚ ምስ ሰራዊት ኢትዮጵያ ጥራይ ዘይኮነ ምስ ዓለም ምልእቲ ክንዋጋእ ከም ዝፀንሐና ኩሉ ዝፈልጡ ሓቂ እዩ። ድምር ናይ ዝኩሉ ዕንቅፋታት ድማ ወታደራዊ ኣሃዱታትና ንኸንሰሓብ ዝተገደድና። ኣብ ትሕቲ ፅንኩር ናይ ድሮናትን ነፈርትን ደብዳብ ምሉእ ስንቅናን ዕጥቅናን ሒዝና ብሰላም ብምንሰሓብና መስተንክራዊ ስራሕ ኢና ሰሪሕና። ኣብዚ ሰሙን እዚ እቶም ንምፅናትና ህዝቢ ትግራይ ዝተላዕሉ ሰራዊት ኤርትራን ኢትዮጵያን ብምብራቅ ብምዕራብ ብደቡብን ድፋዓትና ንክሰብሩ ቀፃሊ ፈተናታት ክገብሩ ቀኒዮም እዮም። እንተኾነ በቲ ንድሕነት ህዝቢ ዝቃለስ ዘሎ ሰራዊትና ተመኪቶም ዓበ ክሳራ ተሰኪሞም ንድሕሪት ክምለሱ ተገዲዶም እዮም።
ኩሉ ፈተነ ምስላቅ ምሳዕብዮም ስርዓት ኣዲስ ኣበባ ሰራዊትን ኣብ ትግራይ ንኸይኣቱ ጥብቂ ትእዛዝ ይብሎም እዚ ናይ መንግስቲ ኢትዮጵያ ውሳነ ምስቲ ብተደጋጋሚ እዋን ክወፅእ ዝፀንሐ ናይ ህወሓት ናይ ሰላም ፃውዒት ብዝግባእ እንተ ደኣ ተሳኒሙ ቁራፅ ተፃብኦታትን ተኽስን ንክግበር ዓበ ስጉምቲ ንቅድሚት እዩ እዚ ክኸውን እንተኮይኑ ግን እዚ ናይ ኣብይ ኣሕመድ መግለፂ ልባዊ ምስ ዝኸውንን ማሕበረሰብ ዓለም እውን ዘድሊ ፀቕጢ ምስ ዝገብር ጥራይ እዩ እንተዘይኮይኑ ግን እቲ ኩናት ኣብ ትግራይ ጥራይ ዘይኮነ ኣብ ካልኦት ክፋላት ናይ ኢትዮጵያ እውን ብተዓፃፀፈ ክቕፅል እዩ ብኡ መንፅር ድማ ዓብ ሰብኣውን ቁጠባውን ዕንወት ክስዕብ ምዃኑ ዘጠራጥር ኣይኮነን ኣብዚ ቀረባ መዓልትታት ኣብይ ኣሕመድ ሃገራዊ ዘተ ክግበር ኣብ ምሽብሻብ ከም ዝርከብ ክግለፅ ፀቐኒ ኢሎም ነዚ ብግምት ዘእተው ብዙሓት ሃገራትን ማሕበረሰብ ዓለምን ኣብ ኩናት ከም ዝተሰዓርናን ብድምድሙ ተሰሚምዖም ኣለው እንተኾነ ግን እዞም ፀላእትና ዝኾነ ሓይልታት ናብቲ ደጀና ዝኾነ ክልል ትግራይ ክሳብ ሕጂ ደፊሮም ክኣትዉ ብዘይምኽኣሎም ከምዘይተሰዓርና ዘነፅር መረዳእታ እዩ እዚ ሃገራዊ ዘተ ሓቅነትን ተቐባልነትን ክህልዎ እንተረኣ ኮይኑ ኩሉ ኢትዮጵያዊ ብዘይኣፈላላይ ዘሳትፍ ሃገራዊ ማሕበረሰብ ዓለም ዝመርሖን ዝምውሎን ምዝኸውን ጥራይ እዩ ብፍላይ ሃገራት ኣፍሪቃ ምሉእ ዕርቂ ዘስፍን ሃገራዊ ጉባኤን ዲሞክራስያውን ፍትሓውን ንምትግባር ክኢላታትን ሰዲደን ሓገዘን ከበርክታ ይግባ ከም ውፅኢቱ እዚ ዝበሃል ዘሎ ሃገራዊ ዘተ ነቲ ብዝተፈላለዩ ክፋላት ኢትዮጵያ ዝረአ ዘሎ ግርጭት ዘህድእን ፖለቲካዊ መፍትሒ ከምፅእ ይግባ እዚ ኩሉ ቅጥዕታት እንተዘይተማልኡ ግን እቲ ሃገራዊ ጉባኤን ዲሞክራስያውን ፍትሓውን ክኸውን ዘይሕሰብ እዩ ትግራይ ዋላ እኳ ኣህግራዊ ሓገዛይ ትርከብ ኣብ ትሕቲ ዝኾነ ይኹን ኩነታት ብገዛ እግራ ደው ኢላ ንኩሉ መፈንጠራን ፈንጢዛ ከም እትወፅእ ጥርጣር ይህልቦን እቲ ዓብዪ ኣብ ልዕሊ ህዝብና ዝተፈፀመ ጃምላዊ ጨፍጫፍ ዳግማይ ንኸይክሰት ሰራዊትና ዝከኣሎ ክገብር እዩ ከምቲ ካብ ቀደማት ሒዙ ክስራሓሉ ዝፀንሐ ኣብ ኢትዮጵያ ዓብላልነት ናይ ሓደ ብሄር ዘረጋግፅ ፖለቲካ እንተደኣ ተደጊሞም ኢትዮጵያ ናብ ዕንወት እያ ክተመርሕ ምስ ግዜ ድማ ምብትታና ዘይተርፍ እዩ ትግራይ ጥንታዊ እምነት ክርስትና ንእስልምናን ዝሓቕፈት ብምዃና ሓንቲ ካብተን ናይ ዓለምና ጥንታውያን ስልጣናታት እያ ብመንፅር ትግራይ ክሳብ የመን ዝበፅሕ ታሪኻዊ ፅልዋይ ፀኒሕዋ ኣብ ኣፍሪቃ እውን ኣብ መወዳእታ ታሪኻዊ ምዕባለን ናይ ናፅነት ቃልስን ዓብ ፅልዋይ ፀኒሕና እዚ ሃይማኖታውን ታሪኻውን ፅልዋ ከም ዘለዎ ምዝዕቀብ ኣብ ምርግጋእ ዝዞባ ከም መሻርክቲ እንተደኣ ተጠሚትና ኣብ ምርግጋእ ቀርኒ ኣፍሪቃን ዞባ ቀይሕ ባሕርን ትግራይ ወሳነ ተራ ክትፀወት እያ ንሕና ትግራዎት በትን ኢትዮጵያ ዘበርከትናዮ ፖለቲካውን ዲፕሎማስያውን መክሰባት ኣዚና ኢና ንኸርዕ ኣብ ርእሲ እውን ንሕና ትግራዎት ኣብ ዞባ ቀርኒ ኣፍሪቃ ዝፈጠርናዮ ቁጠባ ውህደት ምዕቃብ ሰላምን ሕቡናት ኢና ንሕና ትግራዎት ኣብ ቀርኒ ኣፍሪቃ ዝፈጠርናዮ ናይ ኤሌክትሪክን መጓዓዝያን ትሕተ ቅርፂ ኣዝዩ ኩርዓት እዩ ዝህበና ስለዚ ብሓፈሻ ክንሪዮን ከለና ትግራይ መሰረት ቃልሳ ኣንፃር ባዕዳውያንን ትምህርትና ፅነት መሰረት ጥንታዊ ምዕባለና እንተበልና ምግናና ኣይኮነን ዞባና ዞባ ቀርኒ ኣፍሪቃ ስትራቴጂካዊ ስፍራ ምስ ምዃኖም ኣብ ምዕቃብ ሰላም ቃልሳ ኣንፃር ግብረ ሽበር ኣዋሕዚ ስደተኛታት ኣብ ምግታእ ኣዝዩ ልዑል ኣገዳስነት ኣለዎም እዚ ሓበራዊ ጥቕሚ እዚ ክጭበጥ እንተደኣ ኮይኑ ግን ርጉእ ዝኾነ ዞባ ምስ ዝፍጠር ጥራይ እዩ ነዚ ሓባራዊ ጥቕምን ዞባ ብልፅግናን ቀዳምነት ሂብና ዘለና ዞባዊ ፅልዋ ብግምት ተኣትዮም ብዓቕምና ክንዋሳ ኢና ታሪክ ሶርያ ሊብያን የመንን ዳግማይ ኣብ ዞባና ንኸየጋጥም ዞባውያን መሻርክቲ ንክንከውን ዓለም ክትሕግዘና ኣለዋ እዚ ድማ ኣብ ኢትዮጵያ ፖለቲካዊ ስምምዕን ሰላምን ተኸቲሙ ፖለቲካዊ ፍታሕ ምስ ዝመፅእ ጥራይ ክሰምር ዝኽእል ኣብዚ ጉዳይ ዘለና መርገፂ ንፁር እዩ ምክንያቱ ሰላም ክሰፍን ዝኽእል ጠለባትናን ቅድሚ ኩነታትናን ኣቐዲምና ኣቕሪብና ብምዃንና ናይ ሓፈሻዊ ስምምዕ ሰላም ምብፃሕ መጀመርያ ምቁራፅ ተፃብኦታትን ተኽስን ክካየድ ይግብኦም ነቲ ምቁራፅ ተኽሲ ዝከታተል ዘይሻራዊ ኣህጉራዊ ሓይሉ እውን የደሊ ኣብዚ መዳይ እዚ ኣፍሪቃ ዓብ ተመክሮ ስለ ዘለዋ ተራ ኣፍሪቃ ኣትሒትካ ዝጥመት ኣይኮነን ኣብ ጣዕኒ ላዕለዋይ ወተሃደራዊ ኣዛዝ ናይ ሰራዊት ኢትዮጵያ ዝነበር ክሉ እዋን ሃገርና ምርግጋእ ሰላም ኣፍሪቃ ዝለዓለ ተራ ስለ ዝተፃወተት ኣፍሪቃውያን ኣሕዋትና እውን ተመሳሳሊ ሓገዝ ከም ዝገብሩ እምንቶ ኣለና ከምቲ ሃገርና ኢትዮጵያ ኣብ ሰላምን ምዕባለን ኣፍሪቃ እጃማ ዘበርከተት ኣሕዋትና ኣፍሪቃውያን እውን ብተመሳሳሊ መንፈስ ኢዶም ናብ ኢትዮጵያ ንኽዝርግሑም ልባዊ መፀዋዕታና ነቕርብ